ከመይ ተምስዩ ተኸታተልትና፣ እዚ ድምፂ ኣሜሪካ መደብ ቀዳመ ሰንበት እዩ። ሎሚ ቀዳም 25 ሕዳር 2014 ወይ ድማ 4 ታሕሳስ 2021 እዩ። ኣወሃሃዲት መደብ ምኒ ኣፈወርቂ እየ። ናይ ሎሚ መደብና ምስ በዓላት ኣውደ ዓመታት ተኣሳሲሩ ዝግበሩ ወጻኢታት ማዕረ ክንደይ ንቁጠባና ይሃስዩ? ልምድታትና እንታይ ይመስል? ተቐማጣይ ወይ ከዓ ሴቪንግ ኮይጎድኡ ከመይ ምጥቃም ይኸውን እቲ ተመራጻይ ኣብ ዝብሉ ዛዕባታት ዝድህስስ እዩ ዝኸውን። በዓል ሞያ ፋይናንስ ኣሶሽየትድ ፕሮፌሰር ኣብራር ፍትዊ ጋሻና እዮም። ንብርክት ዝበሉ ዓመታት ኣብ ትግራይን ከምኡ እውን ኣብ ሰሜን ኣሜሪካ ኣብዚ ሞያ ንርእሶም እናዕበዩን ንነዊሕ ዓመታት ድማ ብመምህርነት ዝሰርሑ ዘለዉ ኮይኖም ኣብዚ እዋን ኣብ ኖተርዳም ኢንዲያና ኮሌጅ ሳይንት ማሪየስ ኣቦ መንበር ክፍሊ ትምህርቲ ንግድን ቁጠባን እዮም። ሳራ ፍስሃየ ምስ ኣሶሽየትድ ፕሮፌሰር ኣብራር ፍትዊ ጻንሒት ጌራ ኣላ፣ ናብኣ ከስግረኩም። ጋሻና፣ ዶክተር ኣብራር ፍትዊ ዕድመና ኣኽቢሮም ስለ ዝመጹ ኣዝየ እየ ዘመስግን። የቐንየለይ፣ ኣነ እውን ስለ ጋሻኹም ዝገበርኩምኒ። ግርም፣ በዓላት ይመጹ ኣለዉ፣ ዝሓለፉ በዓላት እውን ኣለዉ። እነ ታንክስጊቪንግ ሓሊፉ ኣብ ዘለናሉ ሃገር፣ ናብ ዞባታትና ክንከይድ ከለና ኸኣ በዓል ልደት፣ ጥምቀት ይመጽእ ኣሎ። ኣብዚ ዓዲ ኸኣ ክሪስማስ ኣሎ፣ ሓድሽ ዓመት እውን ይመጽእ ኣሎ እሞ ብዙሕ ግዜ በዓላት ተተሓሒዙ፣ ወጻእታት ይበዝሕ እዩ። ዘለዎ ድዩ ዘይብሉ ብዘየገድስ ናይ ሓጎስ ናይ ደስታ መዓልቲ ምስ ምዃኑ ኣውደ ዓመት ወይ ከዓ በዓል ወጻእታት እውን ብኡ ልክዕ ይበዝሑ እዮም እሞ ኣብ በዓላት ዝግበሩ ወጻእታት ከመይ ይግለጹ ብወገንኩም? ኣብ በዓላት ባህላዊ ወይ ከዓ ሃይማኖታዊ ብልምዲ እውን ዝገብሮም ነገራት ኣለዉ። ብፍላይ ኣብ ሰዓት ናይ ሎሚ ዓመት ድማ ፍልይ ዘብሎ እንታይ እዩ፣ እቲ ብዓለም ደረጃ እውን ካብ ኮቪድ-19 ተወዲኡ ኢኮኖሚ ብምሉኡ ተዳኺሙ ዝመፀሉ ኩነታት እዩ ዘሎ። ኣብ ዓዲ እውን፣ ብፍላይ ኣብ ትግራይ ኢኮኖሚኡ ብኩናት ሰንሰን ዝበለሉ ኩነታት እዩ ዘሎ። እቲ ካብ ትግራይ ዝወፃእ ዘሎ ትግራዋይ እውን ከምኡ ባንክ ኣካውንቱ ክንቀሳቐስ ኣይኽእልን፣ ንብረቱ እውን፣ ባዕሉ ብኣገባብ ከመሓድረሉ ብዘይኽእለሉ ኩነታት እዩ ዘሎ። በዓላት ክመፅእ ከሎ ግን እቲ ዘለዎ ይኹን ዘይብሉ ካብ ዓቕምኻ ናይ ምውፃእ፣ ልምድን ኣካይዳን ኣሎ። እዚ ኣብ ዓዲ ጥራሕ ዘይኮነ፣ ኣብዚ ዓዲ እውን ኩሉ ሻዕ ዝዛረብሉ እዩ። ኣብ ዝማዕበላ ሃገራት እውን ከምኡ እዩ። ኣብዚ ዓዲ ንኣብነት ናይ ሎሚ ዓመት ተሪእና መፅናዕትታት ዘርኢ ከባቢ 60% ዝኾኑ ሰባት ናብ ዕዳ ኣትዮም ኣለዉ፣ እስካዕ ሎሚ መዓልቲ ማለት እዩ። እዚ ታንክስጊቪንግ ነዚ ናይ ክሪስማስ ምድላው ዝምልከት፣ ናብ 60% ዕዳ ኦልረዲ ኣትዩ ኣሎ ማለት እዩ። እንታይ ማለት እዩ እዚ? ካብ ናይ ቅድሚት ንደሓር ካብ ዝመፅእ እቶቱ ሎሚ ይጥቀም ኣሎ ማለት እዩ። ገና ንቅድሚት ንዝኽፈሎ፣ ሎሚ በሊዕዎ ይጸንሕ ማለት እዩ። ብፍላይ ድማ እቲ ናይ ኢትዮጵያዊ ዲያስፖራ ተሪእናዮ ኣብ ምንታይ ኩነታት እዩ ዘሎ ኢልና እንተሪእና፣ ጉዳይ ስደተኛታት ዓለም IOM ብዘጽንዖ መሰረት ከባቢ 3 ሚልዮን ዝኣክል ኢትዮጵያውያን ከም ዘለዉ ይግመት ብዓለም ደረጃ። ካብዚኦም እቶም ፍርቂ ሚልዮን ዝኣኽሉ ንኣብነት ኣብ ኖርዝ ኣሜሪካ ከም ዘለዉ፣ ከምኡ እውን ኣብ ካልኦት ሃገራት 1 ሚልዮን ዝኣኽሉ ኣብ ሚድል ኢስት ከም ዘለዉ፣ መጽናዕትታት ይሕብሩ ማለት እዩ። ብፍላይ ኣብ ናይ ኖርዝ ኣሜሪካ ዘሎ፣ ብፍላይ ከዓ ኣብ USA ዘሎ ሕብረተሰብና ተሪእና ንኣብነት ንክጠቕመና ስለ ዝኽእል ነቲ ኣብ ምንታይ ዓይነት መነባብሮ ኣሎ ዝብል ዓቕሙ ከርእየና ስለ ዝኽእል ማለት እዩ። ኢትዮጵያዊ ኣብ ኣሜሪካ ካብ ኣፍሪካ ብካልኣይ ደረጃ ቀፂሉ ዝርከብ ከባቢ 305,000 ትውልዲ ኢትዮጵያዊ ከም ዘሎ ናይ 2016 መጽናዕቲ የርእየና፣ US ሰንሰስ ማለት እዩ። ካብዚ፣ ብሓፈሻ ምንታይ ኩነታት ኣሎ ተኢልካ፣ ዓመታዊ እቶቱ ብማእኸላይ እቲ ኢትዮጵያዊ ጥራሕ ትውልዲ ኢትዮጵያዊ ናብ 41,357 ይግመት። እዚ ትሕቲ ናይ ጠቕላላ ኣሜሪካ ማእኸላይ እቶት እዩ ዘለዎ ማለት እዩ። ብተወሳኺ ድማ፣ መብዛሕትኡ ዳርጋ 40% ዝኸውን ካብ 35 ዓመት ንላዕሊ ዝርከብ እዩ። ስለዚ ንሶሻል ሴኩሪቲኡ ወይ ከዓ ንማሕበራዊ ውሕስና ንኻሊእን ቁጠባ ዘድልዮ እዩ ማለት እዩ። መብዛሕትኡ ዳርጋ 29.9% ጥራሕ እዩ ባችለርስ ዲግሪን ካብኡ ንላዕልን ዘለዎ ኢትዮጵያዊ፣ ትውልዲ ኢትዮጵያዊ ማለት እዩ። ስለዚ መብዛሕትኡ ውሑስ ዝኾነ ኢንሹራንስ እውን ዘይብሉ እዩ ማለት እዩ። ስለዚ እስካዕ ክንደይ ጠቕሞ ከም ዝኽእል እቲ ገንዘብ ምቁጣብ ማለት እዩ። ስለዚ ናብዚ ተመፂና፣ ናብቲ ቀንዲ ሕቶ ተመፂና፣ ኣብ በዓላት ብዙሕ ወፃእታት እዩ ዝግበር፣ ባህላዊ ኮይኑ ብፍላይ ኣብ ኣሜሪካውያን ዝገብርዎ ነገራት ኣሎ። ንኣብነት ውህብቶ ምሃብ፣ ጊፍት፣ ዲኮሬሽን ምግባር ዝኣምሰሉ ነገራት፣ ክሪስማስ ትሪ ከም ባህላዊ ኮይኑ ምውህሃብ እዩ ዝካየድ። ኣብ ዓዲ ዘሎ ይኹን ኣብዚ ዘሎ ናይና ሰብ እውን ናይ ባዕሉ ልምዲ ኣለዎ። ንኣብነት ዓዲ ዘሎ እውን ሜይቢ ስጋ ምሕራድ፣ ምግቢ ደርሆን በጊዒን ብሓደ ምግዛእ፣ ወይ ድማ እናሃለወካ ዋላ ክዳን፣ ሓድሽ ክዳን ምግባር፣ ወይ እውን ካልኦት ነገራት ምሕታት። ልዕሊ ኩሉ ድማ ሰብ ምፅዋዕ ከም ባህሊ ጌርካ እዩ ዝውሰድ። ደቅኻ ከይፀገቡ እናሃለዎ ንኻልእ ዓዲምካ ክተብልዕ ተኣሽሙ ምግባር ከም ባህሊ ማለት እዩ። እንታይ ይብለኒ ምባል። ስለዚ ኣብ በዓላት እቲ ዝዓበየ ክትቁጥበሉ ትኽእል ሰዓት ኣብ በዓላት እዩ። ግን ኣብ በዓላት ዝወፅእ ወፃእታት ንብዙሕ ሰባት ናብ ዕዳ ከም ዝእቱ፣ እዚ ድማ ጥራሕ ናይ ሓደ ባህሊ ዘይኮነ ብዓለም ደረጃ እውን ከምኡ ከም ዝኾነ ንምርኣይ ዝኣክል እዩ። ብዙሕ ከምቱ ዝገለጽዎ ኮይኑ ምቁጣብ ግድን እዩ ክህሉ እዩ፣ ይብዛሕ ይንኣስ ብዘየገድስ። ግን ኣብ ደኣመት ድማ ናይ ሓጎስ መግለጺ እዩ፣ ምስ ባህሊ፣ ምስ ሃይማኖት፣ ምስ ዝተፈላለዩ ነገራት ይተሓሓዝ እሞ ነቲ ሓጎስ ንሱ መግለጺ፣ ካብኡ ድማ ሓሊፉ ምስ ህይወትካ፣ ምስ ጥዕናኻ፣ ምስ መነባብሮኻ ምትሕሓዝ እሞ ነቲ ሓጎስ እሱስ ምኽላእ ከም ምሕሳብ ዓይነት ኣካይዳ ወይ ከዓ ባህሊ እውን ኣሎ። ካብዚ ተበጊስና ምናልባት ኣዝዮም ካስይዎ ዝኽእሉ ነቲ ቁጠባና ወይ ድማ ኣብዚ ዓዲ ከዓ ክሬዲት ኢሎም ዝፅውዕዎ፣ እቲ ክሬዲት ባዕሉ ናይዚ ዓዲ ናይ ህይወት ስርዓት እዩ። ስለዚ ምስኡ ተታሒዙ ንዕኡ ክሃስዩ ዝኽእሉ ብዙሓት ወፃእታት እንታይ ክኾኑ ይኽእሉ ወይ በዓል መን እዮም? ወል ኣብ እቲ ዝዓበየ ኣብዚ ንኣብነት ናይ ኣሜሪካ ኢና ክንከድ ማለት እዩ። በዓላት ክሬዲት ካርድ ተኣሽሙ ዝገብር ኣቑሑት ምዕዳግ እዩ። ሻፒንግ ዝበሃል ብፍላይ ንኢትዮጵያውያን ዝምልከት፣ ብሓፈሻ እውን ንኣሜሪካውያን ዝምልከት እቲ ዝተፈላለየ ናይ ቢዝነስ ትካላት ስትራተጂ ኣውፂኦም እቲ ዝዓበየ ሴልሶም ወይ ከዓ ሽያጥ ኣብ ዲሰምበር ከባቢ እዩ። ካብ ታንክስጊቪንግ ጀሚሩ፣ ካብ ኖቨምበር ጀሚሩ ማለት እዩ። ስለዚ ነዚ ብቐሊሉ እቲ ሰብ ከም ዝወድቕ ገይሮም እዮም እቲ ሲስተም ሰሪሖሞ። ከይሓሰቦ ተኣሽሙ ንክገብር። እቲ ክሬዲት ካርድ ምጥቃሙ እውን ንሱ እዩ። ክሬዲት ካርድ ክትጥቀም ከለኻ ከም ገንዘብ ትኸፍል ዘለኻ ጌርካ ኣይትወስዶን። ምስቲ ዓንተዎ ዝበልክዮ ባህጊ፣ እቲ ባህግኻ ብቐሊሉ የተባብዐካ ማለት እዩ፣ ትኸፍሎ ነገር ስለ ዘይብልካ። ስለዚ መብዛሕትኡ ኣብ ንኣብነት ገዛኻ ዘለዎ ኣቑሑ ፋርኒቸር ክትገዝእ ወይ ክዳውንቲ ክትገዝእ ወይ ካልኦት ናብ ገዛ ዘይነበረካ ኣብ ገዛ ኤሌክትሮኒክስ ክትገዝእ ወይ ከይድካ ሓድሽ ስልኪ ተውፅእ ወይ ከይድካ ሓድሽ መኪና ተምፅእ ወይ በዓል ስለ ዝኾነ ሜይቢ ሰብኣይ ካብ ሰበይቲ ክትፅበ ትኽእል ወይ ሰበይቲ ካብ ሰብኣይ እና ናብ ዕዳ ትኣቱ ማለት እዩ። ስለዚ መብዛሕትኡ እቲ ዘውፅሉ ወፃኢ ካብ ባጀትካ ወፃኢ ንላዕሊ መብዛሕትኡ ናይ ዓድና ኣብ ክዳንን ኣብ ካልኦት ናይ ገዛ ኣቑሑትን ሃላቒ ነገራትን ወይ ከዓ ንብረታትን ይወፅእ። ናይ ኣሜሪካውያን መብዛሕትኡ ዝወፅእ ኣብ ናይ ውህብቶ እዩ፣ ኣብ ጊፍት ማለት እዩ። ንቤተሰብ ብምሉኡ ቆፂርካ ሊስት ጌርካ ስለ ዝወሃብ ከም ባህሊ ኮይኑ ኣብኡ እዩ ብዙሕ ገንዘቦም ዘውፅእዎ እና ኣብ ተሃድሶ ኣብ ደገ ብምውፃእ ተጥፍኦ ገንዘብ እዩ ዝበዝሕ ናታቶም። ናይ ዓድና ግን ናይቲ ኢትዮጵያዊ መብዛሕትኡ ኣብዞም ዓንተዎ ዝበልክዎም እዮም ወፃእታት። ንኣብነት ስለ ተተነኻኸፈ ናብኡ ንእቶ እሞ ብክሬዲት ካርድታት ኣቢሎም ኣብዚ ዘለናሉ ሃገር ብፍላይ ኣብ ኣሜሪካ ዋላ ኣብ ምዕራባውያን ሃገራት ብዙሕ ግዜ ወይ ከዓ ብዝሓሰረ ዋጋ ኢሎም ዘቕርብዎም ዋጋታት ኣለዉ። ብፍላይ ድማ ሕዳር ጀሚሩ ዘሎ ምስ ንልደት ከባቢ ዘለዉ ግዜታት ኣፀጋጊዖም ሓያሎ ጎስጓስ ይግበር እዩ። ሕሳር ዋጋ ንብረታት የቕርቡ። ሰባት ኮላይ ዋላ ዝደልይዎም ገዛውቲ ክኾን ይኽእል፣ ንብረት ክኸውን ይኽእል፣ ዝተፈላለየ ነገር መኻይን ክኸውን ይኽእል። መዚ ሴልስ ዝብልዎ የተሓዝዎ እዮም። መስቲ ሕሳር ዋጋ ኢሎም ንዕኡም ይመስለኒ ብዙሓት ሰባት ናብ ሕሳር ዋጋ ኢልካ ብዙሕ ወፃእታት ከውፅኡ ወይ ከዓ ብዙሕ ናውቲ ክዕድጉ ንሪኦም። ምስቲ ወፃእታትና ተታሒዙ ምስቲ ዘለና ተቐማጣይ ገንዘብና ንዘይምትንካፍ ዘሎ ትልሚ ግድን ዶ ይኸውን? ምናልባት እዚኦም ናይ ሴልስ ግዜታት ተፀቢኻ ምዕዳግ? ኣብኡ እቲ ዋና ተኣሽሙ ሓደ ናይ ግድን ኣይኮነን ኣብ ናይ ሴልስ ግዜ ክትዕድግ። ንምንታይ ኣብ ብሴልስ መልክዕ ዝሽየጥ ክልተ ኮምፖነንት እዩ ዘለዎ። ብቢዝነስ ዓይነት ተሪኢኻዮ እቲ ሓደ ክልተ ክፋል እዩ ዘለዎ። እቲ ሓደ እቲ ኣቕሓ ብቅናሽ ዝዕደግ ዝበሃል እቲ ትኽክለኛ ኣቕሓ ድዩ ዝብል ነገር ምርኣይ የድሊ። ምኽንያቱም ሙሉእ ዓመት ካምፓኒታት እቲ ተመለሰ ወይ ቁሩብ ዝጎደለ ዓይነት ኣቑሑታት ኣብ ብላክ ፍራይደይ ክንሸጦ ብዝብል እናቐመጥዎ እዮም ዝፀንሑ ንብዙሕ ግዜ ማለት እዩ። ስለዚ ወይ ከዓ ብብዙሕ ዝተመረተ ኢን ቮሊዩምስ ዝተመረተ ነገር እዮም ኣኪቦም ዝፀንሑ። ስለዚ ትኽክለኛ እቲ በዚ መንገዲ እዚ ዝገዝኦ ዘለኹ ኣቕሓ እቲ ሓቃዊ ወይ ከዓ ጀኒዩን ዝኾነ ኣቕሓ ድዩ ዝብል ነገር ሓደ ነገር እዩ። ካልኣይ ኣብቲ ሽዑ እዋን ክንገዝእ ከለና እቲ ዘቕርቡልና ገንዘብ ዋግኡ ንእሽተይ ክመስለና ይኽእል እዩ። ግን እዞም ሕዋኣት ዝበሃሉ ወይ ከዓ ሂድን ኮስትስ ንብሎም ኣለዉ፣ ዘይረኣዩ ማለት እዩ፣ ብግልፂ ዘይረኣዩ ኣለዉ። ከም በዓል መን እዮም? ንኣብነት ክሬዲት ካርድ ተሃሊካ ክልተ ዓይነት ሬት እዩ ዘሎ። 12% እየ ቻርጅ ዝገብረካ ይብለካ እሞ እሱ እንታይ ኢና ንብሎ? ኖሚናል ኢንተረስት ኢና ንብሎ ንሕና። ስቕ ኢሉ እቲ ዘርእየካ ማለት እዩ። ድሕሪኡ ግን ኢፌክቲቭ ኢንተረስት ሬት ዝበሃል ኣሎ። ንኣብነት በብመዓልቲ ክኸውን ይኽእል ኢንተረስት ሬት ዝሓስበልካ ማለት እዩ፣ ወይ በብሰሙኑ ክኸውን ይኽእል እዩ፣ ወይ በብወርሑ እውን ክኸውን ይኽእል እዩ። ስለዚ እዚ ሰለስቲኡ ለውጢ ኣፈላላይ ኣለዎ ነፍቲ ኢንተረስት ሬት። ስለዚ ብመንግስቲ ብሕጊ እታ ናይ መጨረሻ ንኸርእዩ ይግደዱ እዮም እቶም ሸየጥቲ ኣብዚ ዓዲ ብፍላይ ኣብ ኣሜሪካ APR ተባሂሉ ይፅዋዕ። እቲ ኢንተረስት ሬት ንሱ እዩ እቲ ትኽክለኛ ዝኽፈል። እሱ ግን ኣይኮነን ዘርእዩኻ ኣብቲ ትፍርሞ ወረቐት ይፀሓፍ እዩ። እሱ ግን ኣይተስተብህለሉን ኢኻ። ብዙሕ ወረቓቕቲ እዮም ዘፍርሙኻ። ስኢልካ ፈሪምካ ኢኻ ትመፅእ። ድሓር ግን እተን ጎዲለን ዝተባህላ ገንዘብ ከመይ ከም ዝእትው እውን ይፈልጡ እዮም ንሳቶም። ወይ ሓንቲ መዓልቲ እንድሕር ደንጒኻ ዘይከፈልካ ወይ እውን እንድሕር ደንጒኻ እቲ ኢንተረስት ሬት ካብ መጀመርያ ከድካ ኢኻ ትኸፍሎ ይብሉኻ። ንኣብነት ዝእትዎ ውዕል ማለት እዩ። ካብቲ ናይ መጀመርያ ዘበልካዮ የኽፍሉኻ ማለት እዩ። ካብ መጀመሪኡ እውን እቲ ኢንተረስት ሬት በበይኑ እዩ። እስካዕ ንኣብነት ናይ ሓደ ትካል ተወሲድካ ክዳን ትገዝእ ተኮይንካ ኣብ ሜሲስ፣ ሜሲስ ዝተባህለ 25% እዩ ዘኽፍል። ብዙሕ ሰብ ኣይፈልጦን ኣብ ክሬዲት ካርድ ማለት እዩ። ስለዚ እታ ክዳን ብ100 ቅርሺ ገዚአ እያ ኢልካ ግን ኣብ መጨረሻ ግን ወርሒ ወርሒ ዘይከፈልካ ብንእሽተይ ንእሽተይ ክትከፍሎ ከለኻ 25% ወለድ ኢኻ ትኸፍል። ስለዚ እሳቶም ተለቂሖም ከምኡ ክገብሩ የዋፅኦም እዩ። ስለዚ ብሴልስ ስለ ዝተባህለ ወይ ከዓ ቀኒሱ ስለ ዝተባህለ ናይ ማን መቐኒሱ ምዃኑ ብክንደይ ቀኒሱ ዝብል ነገር ምርኣይ ከድሊ እዩ። እምበር በቲ ዘሎ ሙድ ወይ ከዓ በቲ ሃዋህው ከይድካ እንድሕር ትገዝእ ኮይንካ ብዙሓት ሰባት እዚ ትድሓር ዝኽፈል ነገር ኣይፈልጥዎን። እናተወሰኸ እናተወሰኸ ምንም እውን ክገብሮ ይኽእሉ መብዛሕትኦም። እታ ወረቐት እንድሕር ፈሪሞማ ምንም ክገብሮ ይኽእሉን እዮም። ስለዚ ብዙሕ ይኸፍሉ ማለት እዩ። They end up paying a lot። ብዙሕ ክኸፍሉ ውሑድ ከፊልና እናበሉ ግን ብዙሕ እዮም ዝኸፍሉ። ስለዚ ናብ ከምዚ ዓይነት ነገራት ምፍላጥ ሓደ። እቲ ካልኣይ እንድሕር ክትገዝእ ዘድልየካ ኮይኑ እውን በጀት ምውፃእ ማለት በጀተይ ክንድዚ እዩ፣ በዚ በጀተይ መሰረት ካብኡ ንዕኡ ስቲክ ምግባር ናብቲ በጀትካ ካብኡ ዘይምውሳኽ። ፈተንቲ ነገራት ዋላ መፅኦም ካብታ በጀትካ ንላዕሊ ዘይምኻድ ካልኣይ እዩ እሱ። እቲ ሳልሳይ ተኽኢልካ ብካሽ ምኽፋል ካብ ብክረዲት። ስለዚ ኣውፂኻ እቲ ገንዘብ ብካሽ ተኸፊልካዮ ክልተ ጥቕሚ ኣለዎ። ሓደ ስለ እቲ ካሽ መጽናዕትታት ዘርእይዎ ብቅርሺ ክትከፍሎ ከለኻ ኢኻ ይስምዓካ እዩ፣ you feel it፣ ካብ ብካርዲ ማለት እዩ። ስለዚ ነቲ ባጀትካ ክሕግዘካ ክእል እዩ ብካሽ ክትገዝእ ከለኻ። እንተዘይክኢልካ ብካሽ ድማ ምናልባት ክልተ ሰለስተ ካምፓኒታት፣ ናይ ክሬዲት ካርድ ካምፓኒ ክህልወካ ክእል እዩ። ወይ ዲስከቨር ይህልወካ፣ ወይ ቪዛ ይህልወካ፣ ወይ ማስተር ካርድ ይህልወካ፣ ወይ ኩሎም ክህልወካ ክእሉ እዮም፣ ወይ ናይ ቼዝ ካርድ ይህልወካ። ስለዚ ካብዞም ካርድታት እዚኦም፣ ኣየና እዩ እቲ ዝተሓተ ዋጋ፣ ሎው ኮስት ክሬዲት ካርድ ንብሎ ማለት እዩ። ምናልባት ሓደ ሓደ ናይ ክሬዲት ካርድ ፕሮቫይደርስ ወሃብቲ ኣብ በዓላት እውን ካብ ፍሪ ክህብሉኻ እውን ይኽእሉ እዮም። ንሓደ ዓመት ፍሪ ክህብሉ ይኽእሉ እዮም። እሱ ምስትውዓል እሞ በቲ ክሬዲት ካርድ ንሱ ጌርካ ምጥቃም ዝሕሸ ክብለልካ ክእል እዩ። ትከታተልዎ ዘለኹም ዋሽንግተን ዲሲ ካብ ዝርከብ ድምፂ ኣሜሪካ ዝፍኖ ዘሎ መደብ ቀዳመ ሰንበት እዩ። መዘራረቢ ዛዕባ ንበዓላት ምኽንያት ገይሮም ዝወፁ ወፃኢታት ማዕረ ክንደይ ንቁጠባና ይሃስዩ፣ ነዚ ንምክልኻል ክንስዕቦም ካብ ዝግብኡና ልምድታት እንታይ እዮም ዝብሉ ኣሶሽየትድ ፕሮፌሰር ኣብራር ፍትዊ ምስ ሳራ ፍስሃየ ዘካይድዎ ዘለዉ ሕቶን መልስን እዩ። እስኪ መዚ ተታሒዙ ብፍላይ እዞም ካብ ኣብ መንጎ ብቅርሺ ምውፃእን ብክሬዲታት ምዕዳግን ዘለዎ ኣፈላላይ ብዙሕ ግዜ ኣብ ሕቶታት እውን ርእየዮም። ብዙሓት ሰባት እውን ይሓቱ እዮም ከምዚኦም ነገራት። ቅርሺ ምውፃእ ያው ይሕመካ ትውዳእ እውን ስለ ዘላ ኣብኣ ጠጠው ክተብል ትኽእል ኢኻ። እቲ ክሬዲት ግን ያው ምፅሕታር ስለ ዝኾነ፣ ክንደይ ከም ዘውፃእካ እውን ንምግማቱ፣ ምፍላጡ ምናልባት ገዛእቲ ኢኻ ስጋዕ ቸክ ትግበር ማለት እዩ። እስኪ ወፃእታት ንምቕናስ ክግበሩ ዝግብኦም ቅድመ ምድላዋት ወይ ከዓ ክግበሩ ዝግብኦም ልምድታት እንታይ እዮም? እንታይ እዩ ከዕብዩ ዝግባእ እቲ ማሕበረሰብ ልምዲ? ጽቡቕ እዩ። እንታይ እዩ እቲ ከምቲ ዓንቶ ዝበልክዮ እዚ፣ መቸም ካብ ሰብ ኣይትፍለን ኢኻ። ዓንቶ ኢልክዮ ብፍላይ ኣብ ዓድና ዓመት በዓል ማለት ብዙሕ ነገር ቆልዑ ክጽበ ይኽእሉ እዮም፣ ስድራ ክጽበ ይኽእል እዩ፣ ተውፀሉ ሰዓት ክኸውን ይኽእል እዩ። ስለዚ ዓመት በዓል ንኽተውፅእ እቲ ሓደ ዝምከር እንታይ እዩ? ቅድሚ ዓመት በዓል ተዳሊኻ ክትጸንሕ ክትክእል እዩ። ናይ ዓመት በዓል ፈንድ ክትገብር ትኽእል ኢኻ። ንኣብነት እዚ መዓስ ኢኻ ትገብሮ? ኣቐዲምካ እቲ ዓመት በዓል ከይመፀ እናሃለወ በብግዚኡ ንዓመት በዓለይ ዝኸውን ኢልካ ከምዚ ብዓድና ዕቁብ እውን ክኸውን ይኽእል ወይ ካልእ ንዓመት በዓል ጥራሕ ዝኸውን ኢልካ ምግባር ካብ መጀመሪኡ ሓደ ነገር እዩ። ምኽንያቱም ክተወግዶ ስለ ዘይትኽእል። እቲ ካልኣይ ነገር ግን እቲ ዓመት በዓል ምስ መፀ እውን እንተኾነ፣ ካብ ዓቕምኻ ንላዕሊ ዘይምውፃእ እዩ እቲ ክኾነን ዝግብኦ እምበር እቲ ዓመት በዓል ስለ ዝኾነ ፍልይ ዝበለ ነገር ምግባር ፍልይ ዝነበረ ንቡር ክኸውን ይኽእል እዩ ኣብ ኩሉ ቦታ ማለት እዩ። ግን እቲ ካብ ዓቕምኻ ንላዕሊ ዝኾነ፣ ዓቕምኻ ዘይፈቕዶ ነገር ንምቕናስ ግን እንታይ ምግባር ይከኣል ዝብል ሓደ ከምቲ ዓንቶ ዝበልክዎ እቲ በጀት ምውፃእ እዩ ካብ መጀመሪኡ። ፕራዮሪቲ ምቕማጥ እዩ ማለት ቅድመ ሰዓብ ምቕማጥ። ኣየናይ ኣየናይ እዩ እዚ ሎሚ ዘድልየና ዝብል ነገር ምቕማጥ። ካብኡ ካሊእ ክንገብሮ ዘለና እንታይ እዩ? እዚ ዋጋ ዕዳጋ ምፍላጥ። እዞም ዓዲ ሻፕ ስማርት ይብልዎ ማለት እዩ። ስማርት ብዝኾነ መንገዲ ሻፕ ምግባር። ንኣብነት ካብ ከይድካ ብኦንላይን ምግዛእ ዋጋ ከም ዝቕንስ መጽናዕትታት የርእዩ። ምኽንያቱም ብኦንላይን ክተወዳድሮ ስለ ትኽእል ማለት እዩ። ኣቕሓ ክተወዳድሮ ትኽእል ኢኻ። ካብ ግዜኻን ነዳዲኻን ካብ ምቕናስ ሓሊፉ እቲ ዋጋ እውን ክተወዳድሮ ስለ ትኽእል፣ ዝሐሸ ዲል ክህልወካ ክእል እዩ ዝብልዎ፣ ተኣሽሞ ኣሎ። እዚ እውን ከም ሓደ ነገር ክኸውን ይኽእል እዩ። ካልእ እንተኽኢልካ ክትገዝኦም ትኽእል ነገር ብበዝሒ ምግዛእ እውን ይምከር እዩ። ንኣብነት ካርድ ክትገዝእ ትኾይንካ ወይ ከዓ ውህብቶ እውን ክትገዝእ ትኾይንካ ንመምሃራን ዝወሃብ ክኸውን ይኽእል፣ ንኻሊእ ኣብዞም ናይ ጅምላ ዝገዝኡ፣ ጌርካ ክትቅንስ ትኽእል ኢኻ። ካሊእ ግን ከም ባህሊ ኣሜሪካውያን እንታይ እዮም ዝገብሩ? ንኣብነት ኣብዚ፣ ዓመት በዓል ማለት ምስ ምውፃእ ጥራሕ ዝተሓሓዝ ኣይኮነን፣ ወይ ከዓ ምስ ክባር ብዝኾነ ወፃኢ ዝተኣሳሰር ጥራሕ ኣይኮነን። ልዕሊ ኩሉ ምስ ስድራኻ ግዜ ምሕላፍ እዩ። ስለዚ እንታይ ይገብሩ? ካብ ሻፒንግ ምኻድ፣ ወይ ኣብ ገዛ ኮይኖም፣ ጌም ይፃወቱ፣ ፋሚሊ ጌም ዝበሃል ምስ ስድራ ብኡ ይሕልፍዎ። ሙቪ ይርእዩ ኮፍ ኢሎም፣ ገሊኦም እውን፣ ኣብ ናይ ዝተፈላለየ ናይ፣ ንኣብነት ክሪስማስ ኮይኑ ኣብ ናይበርሁድ ከይድካ ላይትስ ምርኣይ ወይ ከዓ እዚ ዝተሰርሑ፣ ላይትስ እንታይ እዮም ዝበሃሉ እዚ ዲኮሬሽን ላይትስ በብናይበርሁድ እናኸድካ ምርኣይ ፅቡቅ ግዜ ክሕልፈልካ ክእል እዩ። እቲ ፈን እዩ ዝድለ እምበር እቲ ገንዘብ ምውፃእ ኣይኮነን። ስለዚ ብዝነኣሰ ወፃኢ ተመሳሳሊ ሰሓቕን ፀወታን ከምፅእ ዝኽእል ነገራት ምግባር፣ ከምኡ ጌርካ ምሕላፍ እታ መዓልቲ፣ ዝብሉ ኣለዉ ማለት እዩ። ልምዲ ምቕያር ማለት እዩ። ልምዲ ካብኡ ናብኣ ከዓ ትወልኪ እታ ናይ መወዳእታ እታ ልምዲ ምቕያር እውን ወይ ከዓ ሪቲንኪንግ ትራዲሽን ባዕሉ እቲ ትራዲሽን ምቕያር እዎ። ንኣብነት ናይ ምውሃብ ትራዲሽን፣ ክትቅይሮ ምፍታን ኣብ መስሪያ ቤትካ ንኣብነት ተዘይሂብካዮ፣ ኣይበካን ወይ፣ ተልሚድካ ሓደ ግዜ ብኡ እናቐፀልካ ኢኻ ትኸይድ ማለት እዩ። ልክዕ። ስለዚ፣ ባህልኻ እቲ ናትካ ባህሊ ዘይኮነ እቲ ናትካ ስታንዳርድ፣ እቲ ናትካ መነባብሮኻ ዝምልከት ነገር ባዕልኻ ሴት ምግባር፣ ብኻልኦት ካብ ሴት ምግባር ብባዕልኻ ሴት ምግባር ማለት እዩ። ስለዚ እንታይ ይብሉን ኢልካ ወይ ንሰብ፣ ናይ ትራዲሽን ጉዳይ እዩ፣ ናይ ባህሊ ጉዳይ ማለት እዩ። እቲ መሰረታዊ ሃይማኖት ዝእዝዞ ወይ ካልእ ነገር እናገበርካ፣ እቲ ባህሊ ግን ሰባት እዮም ኣምፅኦሞ፣ ሰባት ከዓ በቲ ናይ ባዕሎም ባህሊ ክኸዱ ይኽእሉ እዮም ዝብል እዩ። እና ኣብ ውህብቶ ይኹን ኣብ ዓድና እውን ኣብ ምሕራድ ይኹን ወይ ኣብ ካልኦት ዘለዉ ነገራት ብኸምኡ ጌርካ ምቕናስ ይከኣል እዩ ወፃኢ ዝብል ተኣሽሙ ኣለኒ። ብጣዕሚ ፅቡቅ፣ ብጣዕሚ ደስ ዝብል ትንታነ እዩ። ብፍላይ፣ ባህልኻ ልምድኻ ምቕያር ዝብል ነገር ብዛዕባ ወፃእታት ክንዲ ዝካበልና፣ ብኣንጻሩ ድማ ብዛዕባ ኣታውታትና፣ ብፍላይ ድማ፣ ንዓቑሮ ገንዘብ ወይ ከዓ ሴቪንግታትና ኣብ ምልማድ ኣብ ምእካብ፣ ዘለና ልምዲ ከመይ ክኸውን ይግባእ? እንታይ ዓይነት ልምዲ ክህልወና ይግባእ? ብፍላይ ምስ ኣመፃፅኣና ናብ ዞባና ተኸይድና ቅድሚ ሕዚ ዋላ ብዙሕ ሰራሕተኛ ማይ ነበረን፣ ሓረስታ እዩ ዝበዝሕ ማሕበረሰብና። ካብኡ ሓሊፉ ግን ዋላ እኳ መንግስቲ ሰራሕተኛ ወይ ድማ ኣብ ናቱ ስራሕ ተዋፊሩ ዝሰርሕ ኣታዊ ዘለዎ ማሕበረሰብ እውን እንተኮይኑ ዝያዳቱ ዝዓቑሮ፣ እቲ ዝወፅእ ዝበዝሕ እሞ፣ ገንዘብ ኣብ ምዕቋር ወይ ከዓ ኣብ ምቕማጥ ሴቪንግታትና፣ ዘለና ልምዲ ከመይ ክኸውን ይግባእ? ኣታዊ እውን፣ እቲ ዝሐሸ እንዳውም፣ ኣታዊኻ ምስፋሕ ምኽኣል ዝሐሸ መማረፂ እዩ። እንታይ ማለት እዩ ኣታዊ? ንኣብነት ብተለምዶ ሰብ ገንዘብ ንኽረክብ ስራሕ ምስራሕ እዩ እቲ ቅድሚያ ዝመፆ ማለት እዩ። ናይ መጀመርታ ዝመፀሉ ሞር ማኒ ካብ ዓንቶ ምስቲ ዓንቶ እውን ዝበልኩ ተኣሳሲሩ እንታይ እዮም ዝገብሩ? ንኣብነት፣ በጀቶም ዘይመልአሎም እንተኮይኑ ካልኣይ ስራሕ እዮም ዝወስዱ ማለት እዩ። ተወሳኺ ስራሕ ከይዶም እዮም ዝወስዱ። ኣብ ዕዳ ምስ ኣተዉ እውን ከይዶም ካልእ ስራሕ ሰሪሖም እዮም ንክኸፍሉ ዝፅዕሩ። ስለዚ ከም ሓደ ኣታዊ ምስፋሕ ዘለና ሓደ፣ ጥራሕ ኣብ ስራሕ ተመስረተ 24 ሰዓት፣ 16 ሰዓት ኣብ ምስራሕ 24 ክሰርሕ ይኽእልን ግን ክልተ ስራሕ ዝሰርሕ ብዙሕ ህዝቢ ኣለና። 16 ሰዓት ሰሪሑ ገንዘብ ኣብ ጥራሕ ኣብ ምምስራት እቲ 16 ስራሕ ሰዓት ሰሪሑ ዘምፅኦ ገንዘብ ኢንቨስት ክገብር ክኽእል ኣለዎ። ኣብ ህዝብና ዘሎ ሓደ ልምዲ እንታይ እዩ? እቲ ናይ ኢንቨስት ናይ ምግባር ልምዲ ዝተሓተ እዩ፣ ብፍላይ ኣብዛ ዓዲ ዘሎ ማለት እዩ። ገንዘብ፣ ንክትምፅእ ከይድካ ክትሰርሕ ኣለካ። 1 ሰዓት፣ 2 ሰዓት እናበልካ ኩሉ ነገር ገዲፍካ ክትሰርሕ ኣለካ። ኢንቨስትመንት ግን ኣብ ገዛኻ እናሃለኻ ምስ ደቅኻ እናተፃወትካ ካሊእ ነገር ገንዘብካ ኣዋፊርካ ክተምፅእ ትኽእል ኢኻ። እቲ ናይ ኢንቨስትመንት መዳያት ድማ ብዙሕ እዩ ኣብዚ ዓዲ። እዚኦም ኢንስትሩመንትስ ንብሎም፣ ፋይናንሻል ኢንስትሩመንትስ ንብሎም። ባህሊ ተሃሊና ካብ መጀመሪኡ ጀሚርና ነቲ ቁጠባና ዝሐሸ መንገዲ እዩ ዝበና። ብፍላይ እዞም ዓዲ በዚ መዳይ እዚ ዝሐሸ ልምዲ ኣለዎም። ምስቲ ምጥፋእ ኣሜሪካ ካብቶም ዝለዓለ ዘጥፍኡ እና ቁጠባኣ ብጣዕሚ ትሑት ካብ ዝኾኑ ሃገራት ሓንቲ እያ ኣብ ዓለም። ግን ድማ ኣብ ኢንቨስትመንት መፂኻ ዳርጋ ቁልዑ እናሃለዉ ኩሎም እዮም ዝጅምርዎ እቲ ኢንቨስት ምግባር። ስለዚ ንዓና ንሓበሻ እውን ክሕግዘና ክእል እዩ። እንታይ ማለት እዩ? እቶትና ዳይቨርሲፋይ ምግባር፣ እቶትና ኣብ ሓንቲ ዘይኮነ ኣብ ብዙሕ ምግባር፣ ብፍላይ ድማ ኢንቨስት ምግባር። ኣብ ምንታይ ኢና ኢንቨስት ንገብሮ? ስቶክ ምግዛእ። ከቢድ ነገር ኣይኮነን። ብንእሽተይ ክትጅምሮ ትኽእል ኢኻ። ገና 18 ዓመት ወይ ወዲ 20 ዓመት ኮይኑ ዝመጸ ወይ ዝመጸት ኣብዚ፣ ብወርሒ 50 ቅርሺ ትኹን 100 ቅርሺ ኣብ ስቶክ እንድሕር ክቕምጥ ፈቲኑ፣ ድሕሪ 20 ዓመት፣ ልዕሊ 100,000 ከዋህልል ይኽእል እዩ። ከከም እቲ ስቶክ ዘምጽኦ ፕሮፊት ዝውሰን ዋላ እንተኾነ፣ ብማእኸላይ ግን፣ ሪታየር ክገብር ከሎ፣ ጽቡቕ ኢንቨስትመንት ክህልዎ ይኽእል እዩ። ስለዚ፣ እዚ ድማ ነቲ ንገብሮ ወጻእታት ዕርዩ ክሕግዘና፣ ኣብ ዓድና እውን ተመሊስና ከይድና ኢንቨስት ንንገብሮ ክሕግዘና ይኽእል እዩ። መብዛሕትኡ ሰብ ኢንሹራንሱ ኣብ ዓዲ ብዘቕምጦ ገዛ ወይ ከዓ ኣብኡ ብዝኸፍቶ ድርጅት እዩ። ብሞያዊ ዝኾነ ስራሕ እንድሕር ዘይብሉ ኮይኑ ኣብዚ ዓዲ፣ እቲ ኢንሹራንሱ፣ እቲ ሪታየርመንቱ፣ ኣብ ናይ ባዕሉ እዩ ዲፐንድ ዝገብር። ስለዚ፣ እዚ ንኹሉ ትግራዋይ፣ ካሊእ ኢትዮጵያውን ክጠቅም ዝኽእል መንገዲ እዩ ዝብል ተኣሽመ ኣለኒ። ብፍላይ ኣታዊኻ ምስፋሕ፣ ኣብ ኣታዊ ምስራሕ፣ እሱ እውን ኣካል ናይ ቁጠባ እዩ። ኣካል ናይ ቁጠባ እዩ። በብወርሒ እዚኣ ትትረፈኒ ወይ ሓንቲ ነገር ካብ ምግዛእ ትትረፈኒ እሞ ኣብኡ ክእትዋ ኢሉ ተገዲዱ ይእትዋ። እቲ ኣፈላላይ እንታይ እዩ? እታ ገንዘብ ሳ ካሊእ ከይዳ ትሰርሐላ ተምጽእ እያ ማለት እዩ። ብነዊሕ ግዜ፣ ብዙሕ ገንዘብ እያ ተምጽእ። ወላ ንላዕሊ ንታሕቲ ምባል እንተሃለወ እቲ ናይ ስቶክ ማርኬት፣ ኣብ ነዊሕ እዋን ግን ብዘተኣማምን መንገዲ፣ ጽቡቕ ገንዘብ ክረክብ ይኽእል እዩ። ንሱ ከም ዘይናቱ ርእዩ ኣብኡ እናገዝአ ክኸይድ ኣለዎ ዝብል ምኽሪ ኣለኒ። የቐንየለይ ዶክተር ኣብራር ንዝሃበና ሰፊሕ መብርሂ። ብሽም ሰማዕቲ ተመልከትን ሬድዮ ድምፂ ኣሜሪካ ኣዝየ የመስግን። ብሩኽ ምሸት ይኹነሎም። የቐንየለይ ሳራ፣ ኣነ እውን ብጣዕሚ የመስግን።